ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ከመይ ትውዕሉ ዝኸበርኩም ተዓዘብትና? ሰዓትና ኣኺሉ ንሎሚ ሰኑይ ቀትሪ ዝተዳለወ ዜናዊ መሰናድኦና ከነቕርበልኩም ተዳልዩና ኣለና። ክሳብ ፍጻመ ንምክትታልኩም ብኽብሪ ዝዕድም ሊድያ ተኽለማርያም እየ። ብቐንዲ ነጥብታቱ ፍልም። ዝተመዝገቡ ዓወታት ዘላቕነት ንኽህልዎም ዝተወሃሃደ ጻዕሪ ክዓዝዝ ሚኒስተር ጥዕና ጸዊዓ። ኣብ ንኡስ ዞባ ቅሮራ ክታበት ቆልዑ ዕቤት ከርኢ እንከሎ ኣገልግሎት ተንቀሳቓሲ ቴሌፎን ድማ ተጀሚሩ። ኣብ ዞባ ጋሽ ባርካ ብቕዓት ሰራሕተኛታት መንግስቲ ክብ ንምባል ስልጠና ተዋሂቦም። ቱርኪ ኣንጻር ሓይልታት ኩርዳውያንን ሶርያውያንን ኣብ ተካይዶ ዘላ ስርሒት 25 ወተሃደራት ተቐቲሎም። ኣብ ሩስያ ብርቱዕ ቀዝሒ ሰብኣውን ማሕበረ ቁጠባውን ክሳራታት የውርድ ኣሎ። ቻይና ምምሕዳር ዋሽንግተን ንምምዕባል ኣጽዋር ብዝምልከት ንዘውጽኦ ፖሊሲ ተቓዊማቶም። ዝርዝር ዜና። ዝተመዝገቡ ዓወታት ዘላቕነት ንኽህልዎም ዝተወሃሃደ ጻዕሪ ሰብ ሞያ ጥዕናን ኣካላት መንግስትን ክዓዝዝ ሚኒስተር ጥዕና ጸዊዓ። ወኪል ኤሪና ፊልሞን ትካቦ ንዘዳለዎ ጸብጻብ ሳምሶም ሃይለ ከቕርቦ እዩ። ብደረጃ ሃገር ኣብ መዳይ ጥዕና ዝተመዝገቡ ዓወታት ዘላቕነት ንኽህልዎም ዝተወሃሃደ ጻዕሪ ሰብ ሞያ ጥዕናን ኣካላት መንግስትን ክዓዝዝ ሚኒስተር ኣሚና ኑር ሑሴን ኣብ ዞባ ደቡብ ኣብ ዝተኻየደ ገምጋማዊ ኣኼባ ጸዊዓ። ኣብቲ ብ1ን 2ን ለካቲት ኣብ ከተማ መንደፈራ ዝተኻየደ ኣኼባ፣ ኣብ ዝሓለፉ ዓመታት ተርእዮ ሕማማት ንምግታእ ብሓፈሻ፣ ተመሓላለፍቲ ሕማማት HIV ኤድስ፣ ዓሶን ቲብን ከኣ ብፍላይ ንምቁጽጻር፣ ከምኡውን መጠነ ሞት ኣደን ህጻንን ናብ ዝተሓተ ደረጃ ንምውራድ ዝተዓሙ መደባት ኣድማዒ ውጽኢት ከም እተረኽቦም ዝጠቐሰት ሚኒስተር ኣሚና፣ ነቲ ውጽኢት ንምውሓስን ንምምሕያሽን ዝያዳ ዕዮ ከም ዝሓትት ኣብሪሃ። ዝርግሐ ትካላት ጥዕና ብዓይነትን ብቕዓትን ከምኡውን ኣቕርቦት መድሃኒትን ዓቕሚ ሰብን ከም ዝሰፍሕን ከም ዝዓብን ንምግባር ዝተሰላሰለ ንጥፈታት እውን ውጽኢታዊ ምንባሩ ዝጠቐሰት ሚኒስተር ኣሚና፣ ብቕዓት ኣገልግሎታት ጥዕና ብሓፈሻ ንምዕባይ ናይ 5 ዓመታት ስትራተጂያዊ ውጥን ስራሕ ወጺኡ ኣብ ግብሪ ይውዕል ከም ዘሎ ገሊጻ። ሓላፊ ጨንፈር ሚኒስትሪ ጥዕና ዞባ ደቡብ ኣቶ የማነ ሃይለ፣ ኣብ 2017 ንዝተዓሙ መደባትን ገስጋሶምን ኣመልኪቱ ኣብ ዘቕረቦ ጸብጻብ፣ ሳላ ዝተወሃሃደ ጻዕሪ ትካላት ጥዕናን ሕብረተሰብን፣ ተርእዮ ሕማም ዓሶ ምስ ናይ 2016 ክነጻጸር እንከሎ፣ ብ55 ሚእታዊት ክጎድል እንከሎ፣ ሓድሽ መልከፍቲ HIV ናብ ዝተሓተ ደረጅኡ ከም ዝወረደ ሓቢሮም። ንሱ ኣተሓሒዙ፣ ካብ እንስሳ ናብ ሰብ ዝመሓላለፉ ሕማማት ከምኡውን ዘይተመሓላለፍቲ ሕማማት ኣቓልቦ ዘድልዮም ዘለዉ ምዃኖም ብምግላጽ፣ ንቑሕ ኮማዊ ሱታፌ ክዓዝዝ ተላብዮም። ኣብቲ ኣኼባ ኣብ 12 ንኡሳን ዞባታት ልዕሊ 325,000 ናምስያ ከም እተዓደለ፣ ካብ 6 ወርሒ ክሳብ 5 ዓመት ንዝዕድሚኦም ልዕሊ 83,000 ህጻናትን ቆልዑን ድማ ቫይታሚን ኤ ከም እተዋህበ በብንኡስ ዞብኡ ኣብ ዝቐረበ ጸብጻብ ተገሊጹ። ኣመሓዳሪ ዞባ ደቡብ ኣቶ ኤፍሬም ገብረክርስቶስ ኣብ ዘስምዖ ቃል፣ ኣብ ጽላት ጥዕና በብደረጅኡ ተመዝጊቡ ዘሎ ዓወታት ንጻዕሪ ሞያውያንን ኣብቲ ጽላት ዝግበር ዘሎ ወፍርን ዘርኢ ምዃኑ ብምብራህ፣ ከባብያዊ ጽሬት ብምውሓስ ጥዕና ሕብረተሰብ ንምርግጋጽ ዝካየድ ንጥፈታት ብዝለዓለ ክድፋኣሉ ምዃኑ ኣብሪሆም። ኣብ ዞባ ደቡብ ሓደ መወከሲ ሆስፒታል፣ ኣርባዕተ ሆስፒታላት፣ ክልተ ኮማዊ ሆስፒታላት፣ ትሽዓተ ማእከላት ጥዕናን 44 መደበራት ጥዕናን ከም ዘሎ ሰነዳት ጨንፈር ሚኒስትሪ ጥዕና ዞባ ደቡብ የመልክት። ኣብ ንኡስ ዞባ ቅሮራ ክታበት ቆልዑ ዕቤት ከርኢ እንከሎ ኣገልግሎት ተንቀሳቓሲ ቴሌፎን ድማ ተጀሚሩ። ዑመር መሓመድ እድሪስ ንዘዳለዎ ጸብጻብ ያሲን ሳልሕ። ኣብ ንኡስ ዞባ ቅሮራ ኣብ ዝሓለፈ ዓመት ሰብ ሞያ ጥዕና ክሳብ ርሑቕ ከባቢታት ብምንቅስቓስ ዘካየድዎ ሰፊሕ መደብ ክታበት ቆልዑ ዓቢ ውጽኢት ከም እተረኽቦ ኣመሓዳሪ ማእከል ጥዕና እማህሚመ ነርስ በረኸት ሃብተጽዮን ሓቢሩ። እቲ መደብ ክዕወት ዝኸኣለ እኹል መድሃኒት፣ መሳርሒታትን ኣገልግሎት መጓዓዝያን ብእዋኑ ስለ ዝተዋደደ ምዃኑ ዝጠቐሰ ነርስ በረኸት፣ ቁጽሪ ዝተኸትቡ ቆልዑ ምስቲ ቅድሚኡ ዝነበረ ዓመት ክነጻጸር እንከሎ ብልዕሊ ዕጽፊ ክብ ከም ዝበለ ገሊጹ። ኣብ ምቁጽጻር ሕማማት ዓሶ እውን ኣብ ኩለን ምምሕዳራት ከባቢ እቲ ንኡስ ዞባ ዕዉት ንጥፈታት ከም እተኻየደ፣ ከም ውጽኢቱ ድማ ተርእዮ እቲ ሕማም ከም ዝነከየ ኣረዲኡ። ኣብ እማህሚመን ድጎን ቅሮራን ዝነጥፋ ኣምቡላንሳት ስለ ዘለዋ፣ ስሉጥ ኣገልግሎት ሕክምና ንምሃብ ሓጋዚ ኮይኑ ከም ዘሎ እውን ነርስ በረኸት ብተወሳኺ ኣብሪሁ። ማእከል ጥዕና እማህሚመ ንመርኣዪ ሕሙማት፣ 30 ዓራት ዝሕዝ መደቀሲ ሕሙማት፣ ንክትትል ነብሰ ጾራትን መወለዳንን፣ ንክታበት ህጻናት፣ ንላቦራቶሪ፣ ንፋርማሲ፣ ንህጹጽ ረድኤት፣ ኣብያተ ጽሕፈትን መንበሪ ኣባላትን ዘጠቓልል 24 ክፍልታት ኣለዋ። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ቅሮራ ኣገልግሎት ተንቀሳቓሲ ቴሌፎን ብምጅማሩ፣ ነበርቲ ናይ መራኸቢታት ጸገሞም ከም እተፈትሐ ኣካያዲ ስራሕቲ ንኡስ ዞባ ኣቶ መሓመድ ዑመር ድራር ገሊጹ። ኣቶ መሓመድ ዑመር ንኤሪና ኣብ ዝሃቦ ሓበሬታ፣ ነበርቲ እቲ ንኡስ ዞባ ኣቐዲሞም ናይ መራኸቢታት ጠለባቶም ንምምላእ ናብ ካልእ ቦታታት ክጓዓዙ ይግደዱ ምንባሮም፣ እዚ ድማ ኣደዳ ወጻኢታት ይገብሮም ከም ዝነበረ፣ ኣብዚ ግዜ እዚ ግን ብውሑድ ወጻእን ብቐሊሉን ዘድልዮም ርክባት ክፍጽሙ ስለ ዝበቕዑ እፎይታ ከም ዝረኸቡ ኣብሪሁ። ነበርቲ ብግደኦም፣ ጉዳያቶም ከሳልጡ ዘጥፍእዎ ዝነበሩ ግዜን ገንዘብን ብምዝካር፣ ኤሪቴል ንጸገማቶም ተረዲኡ ፍታሕ ብምምጽኡ ቅሳነት ከም ዝፈጠረሎም ሓቢሮም። ኣብ ዞባ ጋሽ ባርካ ካብ 15 ትካላት መንግስቲ ንዝተዋጽኡ 50 ሰራሕተኛታት ብቕዓቶም ክብ ብምባል ጽፈትን ስሉጥነትን ዝህብዎ ኣገልግሎት ንምርግጋጽ ዝዓለመ ስልጠና ተዋሂቡ። እቲ ግብርን ክልሰ ሓሳብን ኣወሃሂዱ ዝተዋህበ ስልጠና፣ ተሳተፍቲ ብዘርኣይዎ ተገዳስነትን ትግሃትን ኣድማዒ ከም ዝነበረ፣ 92 ሚእታዊት ካብ ሰልጠንቲ ድማ ብብቕዓት ከም ዝፈጸምዎ ኣብ ጨንፈር ሚኒስትሪ ትምህርቲ ሓላፊ ውጥን ምርምርን ስልጠናን መምህር ሓይለኣብ ሃብታይ ገሊጹ። ብተመሳሳሊ ኣብ ንኡስ ዞባ ፎርቶ ሳዋ ኣብ ኣሕዳሪት ቤት ትምህርቲ ላኣትሮፋ ብመደብ ዓርዮት ክመሃሩ ዝጸንሑ መንእሰያት ኣባላት ምክትታል ዶባት ናይ ቀዳማይ ዓመት ትምህርቶም ብዓወት ዛዚሞም። ርእሰ መምህርቲ ኣሕዳሪት ቤት ትምህርቲ መምህር መንሱር ዑስማን ኣብ ዘቕረቦ ጸብጻብ፣ ኣብዚ ዓመት እዚ ብመደብ ትምህርቲ ንዓበይቲ ግቡእ ትምህርቶም ክከታተሉ ዝጸንሑ 105 መንእሰያት ዝተዳለወሎም መደብ ብግቡእ ከሰላስሉ ከም ዝኸኣሉ፣ ከምኡውን ብስሩዕ ትምህርቲ ዝመሃሩ 29 ደቂ ኣንስትዮ ዝርከብኦም 105 ተምሃሮ 82 ሚእታዊት ናብ ዝቕጽል ሰሚስተር ከም ዝሓለፉ ኣብሪሆም። ሓላፊ ጨንፈር ሚኒስትሪ ትምህርቲ ዞባ ጋሽ ባርካ መምህር መሓመድ ዓሊ ኢብራሂም ኣብ ዘስምዖ መዛዘሚ ቃል፣ ትምህርትን ስልጠናን ዕድመ፣ ጾታ ይኹን ግዜ ስለ ዘይፈሊ፣ ቀጻሊ ክድፋኣሉ ከም ዝግባእ ኣተሓሳሲቦም። ኣብ ንኡስ ዞባ ፎርቶ ሳዋ ምምሕዳር ከባቢ ፈዳድ ኣብ እትርከብ፣ ብምትሕብባር ሚኒስትሪ ትምህርትን እዚ ምክትታል ዶባትን ኣብ 2016 ዝተኸፍተት ኣሕዳሪት ቤት ትምህርቲ ላኣትሮፋ ንሰበኽ ሳግማዊ መነባብሮ ዘለዎም ነበርቲ ናይቲ ከባቢ ኣገልግሎት ትህብ። ሃማደኤ ጨንፈር ዞባ ማእከል ኣብ ምውጋድ ሃሰይቲ ልምድታት ብሓፈሻ፣ ምኽንሻብ ደቂ ኣንስትዮን መርዓ ትሕቲ ዕድመን ድማ ብፍላይ ዝምስገን ስርሓት ከም ዝተሰላሰለ ብ2 ለካቲት ኣብ ዘካየዶ ኣኼባ ሓቢሮም። ኣደ መንበር ጨንፈር ወይዘሮ ኣለም በላይ ኣብ ዘስምዓቶ ቃል፣ ኣብ ማሕበራዊ፣ ጥዕናዊ፣ ቁጠባዊ፣ ፖለቲካውን ምምሕዳራውን ሸነኻት ንዝተሰላሰለ መደባትን ውጽኢቱን ዝምልከት መብርሂ ድሕሪ ምሃብ፣ ኣብ 2017 ዝተረኣየ ኩሉ መዳያዊ ተሳትፎ ደቂ ኣንስትዮ ኣብዚ ዓመት እዚ ብዝለዓለ ክቕጽል ከም ዝግባእ ገሊጻ። ኣብ ንኡስ ዞባታት ሰረጀቓን ጋላ ነፍሕን ኣብ ትሕቲ ዲጋ ሕርሻዊ ንጥፈታት ንዘካይዳ ደቂ ኣንስትዮ ብጸሓያዊ ጸዓት ዝሰርሓ ኣርባዕተ ሞተራታት ማይ ከም ዝተዓደለን 20 ደቂ ኣንስትዮ ተጠቀምቲ ከም ዝኾናን እውን ኣፍሊጣ። ኣብ መወዳእታ ወይዘሮ ኣለም ኣብ ዝተኻየዱ ምርጫታት ኣመሓደርትን ኣካየድቲ ስራሕን ውክልና ደቂ ኣንስትዮ ትሑት ምንባሩ ብምጥቃስ፣ ደቂ ኣንስትዮ ንዝፍጠረለን ዘሎ ዕድላት ተጠቒመን ተሳትፎአን ኣብ ፖለቲካዊ መዳያት ክብ ከብላ ተላብያ። ተሳተፍቲ ኣብ ዘቕረብዎ ርእይቶ፣ ኣስተምህሮ ሕጊ ብዝለዓለ ክድፍኣሉ፣ ኣብ መሪሕነት ማሕበር ንመንእሰያት ደቂ ኣንስትዮ ሰፊሕ ዕድል ክወሃብ፣ መደብ ውህለላን ንኡስ ልቓሕን ብዝለዓለ ክስርሓሉ ዝብል ርእይቶታት ኣቕሪበን። ኣብ ዞባ ማእከል ኣብ 1016 ጉጅለታት ዝጥርነፋ ልዕሊ 75,000 ኣባላት ማሕበር ኣለዋ። ድሕሪ እዚ ሓጻር መሰጋገሪት ዝስዕብ ዜናታት ወጻኢ እዩ። ምክትታልኩም ክትቅጽሉ ደጊመ ብኽብሪ ዕድም። ቱርኪ ኣንጻር ሓይልታት ኩርዳውያን ሱርያውያን ኣብ እተካይዶ ዘላ ወተሃደራዊ ስርሒት ዛጊት 25 ወተሃደራት ከም እተቐትሉ ተገሊጹ። ብሓቅነት ናይዚ ዝተጋውሐ ወረ ዝተኣመነ ፕረዚደንት ጠይብ ኤርዶጋን፣ ኣብዚ ንልዕሊ ክልተ ሳምንታት ዝቐጸለ ውግእ ብውሕዱ 900 ካብቶም ዕጡቓት ከም እተቐትሉ ሓቢሩ። ይኹን እምበር፣ እዚ ብፕረዚደንት ኤርዶጋን ዝተዋህበ ቁጽሪ ብነጻ ምንጭታት ኣይተረጋገጸን። ቱርኪ ነቶም ብኣሜሪካ ዝድገፉ ኣብ ሰሜናዊ ምዕራብ ሶርያ ዓሪዶም ዘለዉ ምልሻታት ንምድምሳስ ዝሓለፈ 20 ጥሪ ስርሒት ከም ዝጀመረት ይፍለጥ። እቲ ስርሒት ካብ ሓያሎ ሃገራት ተቓውሞ ይገጥሞ እኳ እንተሎ፣ ቱርኪ ግን ከም ዘይተቋርጾ ሓቢራ ኣላ። ኣብ ሰፊሕ ክፋላት ሩስያ ተኸሲቱ ዘሎ በረድ ዝዓብለሎ ትሕቲ ኣሉታ 10 ዲግሪ ሴንቲግሬድ ብርቱዕ ቀዝሒ ሰብኣውን ማሕበረ ቁጠባውን ክሳራታት የውርድ ኣሎ። እቲ ዘይንቡር ኩነታት ኣየር ብፍላይ ኣብ ከተማ ሞስኮ ክሳብ 62 ሴንቲሜተር ኩምራታት በረድ ከም ዝፈጠረ ዝጠቕሱ ሰበ ስልጣን ሩስያ፣ ብሰንኩ ሓደ ሰብ ክመውት እንከሎ ሓያሎ ድማ ከርዲዶም ኣብ ትሕቲ ሕክምና ተዓቒቦም ከም ዘለዉ ኣረዲኦም። ብዘይካዚ እቲ ኩነታት ብዘስዓቦ ሓደጋታት ተሽከርከርቲ ብውሕዱ 20 ሰባት ከም ዝቖሰሉ እቶም ሰብ መዚ ብተወሳኺ ሓቢሮም። እቲ ቀዝሒ ነዚ ሳልስቲ እዚ ክቕጽል ከም ዝኽእል ዝሕብሩ ክኢላታት ሜትሮሎጂ ሩስያ፣ ኩሉ መዳያዊ ክሳራታት ክብ ክብል ከም ዝኽእል ኣሚቶም። ኣብ ሩስያ ጥራይ ዘይኮነ ኣብ ካልእ ከባቢታት ኤውሮጳ እውን ተመሳሳሊ ተርእዮ ተኸሲቱ ከም ዘሎ ጸብጻባት ይገልጹ። ቻይና ምምሕዳር ዋሽንግተን ንምምዕባል ኣጽዋር ብሓፈሻ ሚሳይላት ድማ ብፍላይ ብዝምልከት ንዘውጽኦ ሓድሽ ፖሊሲ ተቃዊማቶ። ኣሜሪካ ካብ ቻይና፣ ሩስያ፣ ሰሜን ኮርያን ኢራንን ክመጽእ ንዝኽእል ተጻብኦ ንምምካት ሓድሽ ኣጽዋር ከተማዕብልን ንዝጸንሐ ከተሐድስን ምዃና ብ3 ለካቲት ምሕባራ ዝፍለጥ ኮይኑ፣ እቲ ውጥን ንዓለም ኣብ ሓድሽ ወተሃደራዊ ቅድድምን ሳዕቤናቱን ዝሸምም ምዃኑ ሚኒስትሪ ምክልኻል ቻይና ገሊጹ። እዚ ፔንታጎን ዘውጽኦ ፖሊሲ ድሕሪ ዝሑል ኲናት ብመጠኑ ሃዲኡ ክመስል ንዝጸንሐ ውድድር ምፍራይ ኣጽዋርን ምዕጣቕን ነዳዲ ክውስኸሉ ከም ዝኽእል እያ ቻይና እትሕብር። ቻይና፣ ኣሜሪካ ገና ካብ ናይ ዝሑል ኲናት ኣተሓሳስባን ኣካይዳን ከም ዘይወጸት ኣብ ዝሓለፈ ቀረባ መዓልታት ምውቃሳ ይዝከር። ሩስያ እውን ፖሊሲታት ኣሜሪካ ንዓለምና ናብ ሓደገኛ ኣንፈት ከምርሖ ከም ዝኽእል ኣብ ዝሓለፈ ቀረባ እዋን ምጥንቃቓ ይፍለጥ። ብ3 ለካቲት ብረት ዝዓጠቐ ኢጣልያዊ መንእሰይ ኣብ ልዕሊ ጸለምቲ ኣፍሪቃውያን ስደተኛታት ዘካየዶ ናይ ፈኲስ ብረት መጥቃዕቲ ህዝባዊ ቁጥዐ ከለዓዕል እንከሎ ካብ ሓያሎ ወገናት ኩነኔ ገጢምዎ። በቲ ኣብ ከተማ ማቻራታ ዝተኻየደ መጥቃዕቲ ብውሕዱ ሽዱሽተ ጸለምቲ ኣፍሪቃውያን ስደተኛታት ከም ዝቖሰሉ ዘቃልሓ ማዕከናት ዜና መበገሲኡ ዓሌታውነት ምዃኑ ኣሚተን። ነቲ መጥቃዕቲ ዝፈጸመ ወዲ 28 ዓመት መንእሰይ ብኡ ንብኡ ኣብ ትሕቲ ቀይዲ ከም ዝኣተወን ምርመራታት ይካየደሉ ከም ዘሎን ተገሊጹ። ቀዳማይ ሚኒስተር ኢጣልያ ፓውሎ ጀንቲሎኒ ነቲ ፍጻመ ብምኹናን ከምዚ ዓይነት ገበን ኣብ ልዕሊ ዝፍጽሙ ዜጋታት ተሪር ስጉምቲ ክወስድ ምዃኑ ገሊጹ ኣሎ። ኣብ ሓያሎ ሃገራት ምዕራብ ዓሌታዊ ጽልኢ ዝመንቀሊኡ መጥቃዕትታት ክካየድ እዚ ናይ ፈለማ ከም ዘይኮነ ዘመልከቱ ጸብጻባት ኣብ ልዕሊ ፈጸምቱ ኣራሚ ስጉምቲ ክውሰድ ከም ዘይጸንሐ ይወቕሱ። ኣብ ደቡብ ኣፍሪቃዊት ከተማ ኬፕ ታውን ተኸሲቱ ዘሎ ከቢድ ሕጽረት ማይ ንጽላት ቱሪዝም እታ ከተማ ብኸቢድ ከም ዝሃሰዮ ይግለጽ ኣሎ። ዛጊት ነቲ ክሳራ ዘነጽር ኣሃዛዊ ሓበሬታ እኳ እንተዘየለ፣ ቁጽሪ ናብታ ከተማ ዝኣትዉ በጻሕቲ ብኣስታት ፍርቂ ክጎድል ከም ዝኽእል እዩ ዝእመት ዘሎ። ኣቐዲሙ መቑነን ክዕደል ማይ ዘተኣታተወ ምምሕዳር እታ ከተማ ንሓደ ሰብ መዓልታዊ 50 ሊትሮ ከም ዝፍቀደሉ ገሊጹ ኣሎ። እቲ ምምሕዳር ንሆቴላትን ካልኦት ትካላት ወሃብቲ ኣገልግሎትን ኣብ ዝዕደል ዓቐን ማይ ልዑል ምቁጽጻር ይገብር ስለ ዘሎ፣ በጻሕቲ ብሕጽረት ማይ ተጸጊሞም ምህላዎም ናይ ቀረባ ተዓዘብቲ ሓቢሮም። ኣብ ደቡብ ኣፍሪቃ ጽላት ቱሪዝም 9 ሚእታዊት ካብ ጃምላ ሃገራዊ እቶት ከም ዝሽፍን ጸብጻባት ይጠቕሱ። እታ ከተማ ክሳብ ዝመጽእ ወርሒ ሚያዝያ ዝናብ እንተዘይረኺባ፣ ማሕበረ ቁጠባዊ ቅልውላው ክጋደድ ከም ዝኽእል ናይ ቀረባ ተዓዘብቲ ስግኣቶም ይገልጹ። ጠንቂ እቲ ተርእዮ ኣብ ዞባ ደቡባዊ ኣፍሪቃ ተኸሲቱ ዘሎ ደርቂ ምዃኑ ዝጠቕሱ ጸብጻባት፣ ኣብ ካልእ ከባቢታት እቲ ዞባ እውን ተመሳሳሊ ሕጽረት ማይ ከጋጥም ከም ዝኽእል ይእምቱ። ብ4 ለካቲት ኣብ ደሴት ታይዋን 6.4 ሬክተር ዝተዓቀነ ሓደጋ ምንቅጥቃጥ ምድሪ ተኸሲቱ። በቲ ኣብ ሰሜናዊ ምዕራብ እታ ደሴት ዘጋጠመ ሓደጋ ኣብ ህይወት ሰብ ዝወረደ ጉድኣት እኳ እንተዘየለ፣ ኣብ ነበርቲ ምምዝባል ከም ዘስዓበ ግን ተገሊጹ። እቲ ምንቅጥቃጥ ኣብ ገለ ክፋላት ቻይና ከም እተሰምዐ ይቃላሕ ኣሎ። ክኢላታት ስነ ምድሪ ደሴት ታይዋን ሓያሎ ድሕረ ምንቅጥቃጣት ከም እተሰምዑ ብምሕባር፣ ህዝቢ ህይወቱ ንምድሓን ጥንቁቕ ኣካይዳ ከዘውትር ኣተሓሳሲቦም ኣለዉ። ብ4 ለካቲት ኣብ ክፍለ ሃገር ደቡብ ካሮላይና ሕቡራት መንግስታት ኣሜሪካ ህዝቢ እተመላልስ ባቡር ምስ ናይ ጽዕነት ባቡር ብምግጫዋ ክልተ ሰባት ከም ዝሞቱን ልዕሊ 70 ካልኦት ከም ዝቖሰሉን ተቓሊሑ። እታ 139 ገያሾን ሸሞንተ ሰራሕተኛታትን ኣሳፊራ ካብ ከተማ ኒውዮርክ ናብ ከተማ ሚያሚ ትጓዓዝ ዝነበረት ባቡር ምስታ ብኣንጻር መስመር ትመጽእ ዝነበረት ናይ ጽዕነት ባቡር ድሕሪ ምግጫዋ መስመራ ስሒታ ከም እተገምጠለት ናይ ዓይኒ መሰኻኽር ሓቢሮም። ሰብመዚ ሲቪላዊ ድሕነት ክፍለ ሃገር ደቡብ ካሮላይና ብምሉኦም ተሳፈርቲ ኣብ ትካላት ጥዕና ከም ዝዕቀቡ ተገይሩ ከም ዘሎ ብምንጻር፣ ሓያሎ ቁሱላት እኳ እንተለዉ ንህይወት ዘስግእ ግን ከም ዘይኮነ እዮም ሓቢሮም። ኣብ ኣሜሪካ ከምዚ ዝበለ ሓደጋ ምግጫው ባቡር ምድሪ ከጋጥም ልሙድ ከም ዘይኮነ ዝሕብሩ ጸብጻባት፣ ኣብ ዝኽሰተሉ እዋን ግን ከቢድ ሰብኣውን ቁጠባውን ክሳራ ከም ዘኸትል ይግለጽ። ናይ መወዳእታ ዜና። ኣብ ሪፓብሊክ ደቡብ ኣፍሪቃ ንልዕሊ 30 ሰዓታት ኣብ ትሕቲ ምድሪ ተዓጊቶም ዝጸንሑ 955 ሰራሕተኛታት ዕደና ወርቂ ብህይወት ድሒኖም። ግዳያት ናቲ ብ31 ጥሪ ብሰንኪ ኣብ ሓይሊ ኤሌክትሪክ ዘጋጠመ ምቁራጽ ዝተኸስተ ሓደጋ ብ2 ለካቲት ብምልኦም ብህይወት ክወጹ ከም ዝኸኣሉ እዮም ሰብ መዚ መንግስቲ ደቡብ ኣፍሪቃ ገሊጾም። ማሕበር ሰራሕተኛታት ትካላት ዕደና ደቡብ ኣፍሪቃ እቲ ኩባንያ ዕደና ናይቲ ዘጋጠመ ሓደጋ ተሓታቲ ምዃኑ ብምሕባር ነቶም ኣደዳ ትሑት ናይ ድሕነት መምዘኒታት ዝኾኑ ሰራሕተኛታት ክኽሕስ ከም ዝግብኦ እዩ ዝምጉት ዘሎ። እቲ ማሕበር ብዘይካዚ ሰብ መዚ ምሕደራ ዕደና ደቡብ ኣፍሪቃ ነቲ ትካል ዝግባእ ምክትታል ብዘይምግባሮምን ናይ ድሕነት መምዘኒታቱ ብዘይምክትታሎምን ብምውቃስ ደጊሙ ንጥፈታቱ ቅድሚ ምጅማሩ ሙሉእ መርመራ ክግበረሉ ጸዊዑ ኣሎ። ኣብ ሪፓብሊክ ደቡብ ኣፍሪቃ ኣብ ቦታታት ዕደና ሓደጋታት ክጋጥም እዚ ናይ ፈለማ ከም ዘይኮነ ዘመልክቱ ጸብጻባት ኣብ 2017 ብዝተኸስተ ሓደጋታት ልዕሊ 80 ሰባት ከም ዝሞቱ ይጠቕሱ። ንሎሚ ቀትሪ ዝተዳለወ ሓፈሻዊ ዜናዊ መሰናድኦና ኣብ ዝተዛዚሙሎም ዝተረፉ መደባት ኤሪ ቲቪ ሓድገኩም። ብወገነይ ብሩኽ መዓልቲ። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ምክትታልኩም ብኽብሪ ንዕድም። ትማል ሰንበት ኣብ ሃገረ ጃፓን መበል 72 ግዜ ብማራጉማ ፍርቂ ማራቶን ዝፍለጥ ውድድር ጉያ እግሪ ተኻይዱ። ኤርትራዊ ኦሎምፒካዊ ኣትለት ዘርእሰናይ ታደሰ ድማ ራብዓይ ተርታ ሒዙሉ። ኣብዚ ናይ ትማሊ ኣብ ጃፓን ዝተኣንገደ ናይ ፍርቂ ማራቶን ውድድር ኬንያዊ ዋዌሩ ኤድዋርድ ንውድድሩ ብ1 ሰዓትን 00 ደቂቕን 31 ካልኢትን ግዜ ቀዳማይ ኮይኑ ክዛዝም እንከሎ፣ ካልኣይ ጃፓናዊ ዩታ ጂታራ ብ1 ሰዓትን 01 ደቂቕን 13 ካልኢትን፣ ሳልሳይ ጃፓናዊ ሙራያማ ኬንታ ብ1 ሰዓትን 01 ደቂቕን 42 ካልኢትን፣ ዘርእሰናይ ታደሰ ድማ ካብ ዕዉት ብ1 ደቂቕን 43 ካልኢትን ደንጊዩ ናይ ራብዓይ ደረጃ ሒዙ ፈጺምዋ ኣሎ። ኣብ ኣህጉር ኣፍሪቃ ናይ ትሕቲ 23 ዓመት ብቱር ዲ ለስፖየር ዝብል ቅጽል ስም ኣብ ካሜሩን ንኣርባዕተ መድረኻት ክካየድ ዝጸንሐ ውድድር ቅድድም ብሽክለታ ትማሊ ሰንበት ተዛዚሙ። ዕዉት ናይ ትማሊ መድረኽ ሄኖክ ሙሉብርሃን ድማ ጎብለል ኣንበሳ ዓቐብ ብምዃን ድርብ ዓወት ተጎናጺፉ። ትማሊ ኣብ ዝተኻየደ ናይ መወዳእታ ራብዓይ መድረኽ ወዲ 19 ዓመት ሄኖክ ሙሉብርሃን ካብ እግሩ ምፍላይ ኣብዩ ንዝወዓለ ሞሮካዊ ኤል ማህዲ ቾኮረ ኣብ መወዳእታ ናይ ቅጽበታዊ ውድድር ክረትዖ ክኢሉ። ሄኖክ ንውድድሩ ብ1 ሰዓትን 50 ደቂቕን 44 ካልኢትን እዩ ኣብ መዛዘሚ ኣብጺሕዎ። ብዘይካዚ ኣብዚ ውድድር ዝሳተፍ ዘሎ ኣባል ሃገራዊት ጋንታ ኤርትራ ዘመንፈስ ሰለሙን ብ1 ደቂቕን 22 ካልኢትን ጥራይ ደንጊዩ ናይ መበል 14 ደረጃ ሒዙ ንውድድሩ ክፍጽም እንከሎ፣ ካልኦት ኣባላት እዛ ሃገራዊት ጋንታ ዝኾኑ ድማ ሮቤል ተወልደ ናይ 31፣ ዳንኤል ሃብተሚካኤል ድማ ናይ 37 ተርታ ሒዞም ውድድሮም ዛዚሞም ኣለዉ። ኣብዛ ናይ ትማሊ መድረኽ ሩዋንዳዊ ዮሴፍ ኣሮርያ ናይ ራብዓይ ደረጃ ሒዙ ድማ መዛዘሚ ሕንጻጽ ከም ዝረገጸ ክፍለጥ ተኻኢሉ ኣሎ። እዚ ይኹን እምበር ሩዋንዳዊ ዮሴፍ ኣሮርያ ብሓፈሻ ዘመዝገቦ ዓወት ተተሓጊዙ ማለት 91 ነጥቢ ብምህላል ናይ ነጥቢ ማልያ ክዕወተላ ክኢሉ እዩ። ኣብዛ ማልያ 85 ነጥቢ ዝኣከበ ኤርትራዊ ተቐዳዳማይ ዘመንፈስ ሰለሙን ድማ ናይ ካልኣይ ተርታ ሒዙላ። ብዘይካዚ ናትናኤል መብራህቶም፣ ሄኖክ ሙሉብርሃን፣ ዳንኤል ሃብተሚካኤል፣ ሮቤል ተወልደን ድማ ኣብዛ ናይ ነጥቢ ማልያ ናይ ሓምሻይ፣ ሻምናይ፣ 10ይ፣ 21 ቦታ ክረኽቡ ክኢሎም ኣለዉ። ሩዋንዳዊ ዮሴፍ ኣሮርያ በዚ ጥራይ ከይተዓግተ ንናይ ግዜ ናይዚ ውድድር እውን ክዕወተሉ ተራእዩ። ንሱ ነዚ ውድድር ብውህሉል ናይ 10 ሰዓትን 27 ደቂቕን 34 ካልኢትን ግዜ እዩ ተዓዋቲ ኮይኑ። ኣብዛ ማልያ ኤርትራ ብመንገዲ ሮቤል ተወልደ ናይ 10 ተርታ ክትሕዝ ክኢላ ኣላ። ናትናኤል መብራህቶም፣ ዘመንፈስ ሰለሙን፣ ዳንኤል ሃብተሚካኤል፣ ሄኖክ ሙሉብርሃን ድማ ናይ መበል 12፣ 15፣ 19፣ 31 ተርታ ሒዞም። ኣብዚ ንኣርባዕተ መድረኻት ዝተኻየደ ውድድር ደሚቑ ዝተራእየ ኤርትራዊ ሄኖክ ሙሉብርሃን ብዝረኽቦ ሸሞንተ ነጥቢ ብሓፈሻ ናይዚ ውድድር ናይ ዓቐብ ዘዋህለሎ ነጥቢ ተሓጊዙ ንዮሴፍ ኣሮርያ ብምርታዕ ጎብለል ኣንበሳ ዓቐብ ብምዃን ነታ ማልያ ተዓዊቱላ። ብዘይካዚ ኣብዚ ናይ ኣንበሳ ዓቐብ ክልተ ነጥቢ ዝረኸበ ዘመንፈስ ሰለሙን ድማ ናይ ሻድሻይ ተርታ ሒዙ እዩ። እዚ ከምዚ ኢሉ እንከሎ ንሓሙሽተ መድረኻት ክካየድ ዝቐነየ ቮልታ ላ ኮሙኒታት ቫሌንሽያ ትማሊ ሰንበት ተዛዚሙ። ኣብዚ ውድድር ኤርትራዊ መርሃዊ ቅዱስ ንክለብ ዳይመንሽን ዳታ ወኪሉ ተሳቲፉ። ነዛ ናይ ትማሊ ሓምሸትን መዛዘሚትን መድረኽ ወዲ 33 ዓመት ቤልጂማዊ ኣባል ክለብ BMC ሬሲን ጀርገን ሮይላንድስ ብ2 ሰዓትን 58 ደቂቓን 26 ካልኢትን ቀዳማይ ኮይኑ ክዛዘሞ እንከሎ፣ ውድድሩ ብ2 ሰዓትን 58 ደቂቕን 30 ካልኢትን ዛዘሞ። መርሃዊ ቅዱስ ድማ ናይ መበል 18 ተርታ ሒዙ። ብሓፈሻ ንናይ ነጥቢ እትዋ ማልያ ተቐዳዳማይ ክለብ ሙቪስታር እስጳኛዊ ኣሌጃንድሮ ቫልቨርደ ቀዳማይ ኮይኑ ተዓዊቱላ ኣሎ። ኣብዛ ማልያ መርሃዊ ቅዱስ 15 ደረጃ ሒዙ። ስዊዘርላንዳዊ ተቐዳዳማይ ክለብ BMC ኪልያን ፍራንኪኒ ጎብለል ኣንበሳ ዓቐብ ክኸውን እንከሎ፣ ኣብዛ ናይ ትማሊ ውድድር ዝተበልጸ መርሃዊ ቅዱስ ድማ ብውህሉል 16 ሰዓትን 16 ደቂቕን 06 ካልኢትን ናይ ሳልሳይ ተርታ ሒዙ ንውድድሩ ኣብ መዛዘሚ ኣብጺሕዎ ዘሎ። ኩዕሶ እግሪ ፕሪምየር ሊግ ዓዲ እንግሊዝ ትማሊ ሰንበት ከም መቐጸልታ ናይ መበል 26 ሰሙን ግጥማቱ ብክልተ ጸወታት ቀጺሉ ነይሩ። ክሪስታል ፓላስ ኣብ ሜዳ ሰልሀርት ንኒውካስትል ዓዲማ ተጻዊታ። ካብ ግዜ ናብ ግዜ እናተመሓየሸት እትመጽእ ዘላ ኒውካስትል ድማ ኣብ 22 ደቂቕ ካብ ዲያመ ብዝረኸበታ ሸቶ ተሓጊዛ 1-0 ንዕረፍቲ መሪሓ ወፂኣ። ድሕሪ ዕረፍቲ ክሪስታል ፓላስ ብመንገዲ ፍጹም ቅላዕ ናይ ሚሊቮጀቪች ዝረኸበታ ሸቶ ቢላ ክትመዓረ ከኣለት። ብድሕሪ እዚ ዝተመዝገበ ሸቶ ስለ ዘይነበረ ግና ጸወታ 1-1 ተዛዚሙ። ክሪስታል ፓላስ ካብ 10 መወዳእታ ዘካየደተን ግጥማት ኣብ ሓንቲ እያ ስዕረት ኣመዝጊባ ዘላ። እዚ ማለት ኣርባዕተ ዓወት ሓሙሽተ ማዕረ እዩ። ኒውካስትል ካብ ሸሞንተ ካብ ሜዳ ወጻኢ ኣብ ወርሒ ለካቲት ኣካይዳቶ ዘላ ግጥማት ክልተ ነጥቢ ጥራይ ክትእክብ ክኢላ። ኣብ ዝተረፈ ሽዱሽተ ግጥማት ስዕረታት ኣመዝጊባ ኣላ ማለት እዩ። ክቡራት ተዓዘብትና፣ ንሎሚ ዝበልና ዕለታዊ ዜና ስፖርት ኣብዚ ተዛዚሙ ኣሎ።